እዚ ጽሑፍ እዚ ርእሲ ዓንቀጽ ኮይኑ ኣብ ጋዜጣ ሓዳስ ኤርትራ ሎሚ 22 መጋቢት ዝተሓትመ እዩ። ኣህጉራዊ ማሕበረሰብ ሕጅስ ሓላፍነቱ ክስከም ግቡእ እዩ። ኣብ ፈለማ እዚ ሰሙን እዚ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኣብ ኣስመራ ንዝርከቡ ዲፕሎማሰኛታትን ወከልቲ ሕቡራት ሃገራትን ኣንጻር ኤርትራ ዝጋዋሕ ዘሎ መጋገዪ ሓበሬታን ናይ ሓሶት ክስታትን ብዝምልከት መብርሂ ሂቡ። ሰራዊት ኤርትራ ኣብ መሬት ክልል ትግራይ ናይ ኢትዮጵያ ከም ዘሎ ኣምሲልካ ዝንዛሕ ሓሶት መሰረት ከም ዘይብሉ ብምግላጽ ድማ፣ ሓይልታት ምክልኻል ኤርትራ ካብ ሕዳር 2022 ጀሚሩ ናብ ውሽጢ እቲ ፍሉጥ ኣህጉራዊ ዶቡ ከም ዝሰሓበ ኣነጺሩ። ንኤርትራ በጃ ውሽጣዊ ቅልውላዋት ኢትዮጵያ ናይ ምግባር ፈተነ ከም ዘሎ ጠቒሱ ድማ፣ ውዕል ፕሪቶርያ ዘቤታዊ ጉዳይ ኢትዮጵያ ምዃኑ፣ ኤርትራ ኣብ ውሽጢ ትግራይ ኣብ ልዕሊ ዝተኸስተ ናይ ስልጣን ቁርቁስ ኢዳ ከተእቱ ድሌት ከም ዘይብላ ኣረዲኡ። ብተወሳኺ ንሓደገኛ ብህሎታት ኢትዮጵያ ብዛዕባ ምርካብ በሪ ናብ ቀይሕ ባሕሪ ነቒፉ። እቲ መብርሂ ነቲ ዘሎ ኩነታት ብቐጥታ ኣብ ርእሲ ምቕራብ ብዙሓት ጉዳያት ዘጉልሕ እዩ ነይሩ። ማሕበረሰብ ዓለም ሰላም ከተባብዕ እናተገብኦ፣ ኣብዚ ዞባ ዘይርጉእነት ኣብ ምጉህሃር ዝነበሮ ታሪኻዊ ግደ፣ ሓይልታት ዓለምና ፍትሕን ኣህጉራዊ ሕግን ክኽበር ኣብ ክንዲ ምጽዋዕ፣ ልኡላውነት ኤርትራ ኣብ ምግሃስን ወራራት ኣብ ምትብባዕን ዝጸንሖም ተራ ብምንጻር ድማ፣ ኣብ ቀርኒ ኣፍሪቃ ወጥሪ ኣብ ዝገሃረሉ ዘሎ እዋን፣ ኣህጉራዊ ማሕበረሰብ ኣብ ጎኒ እቲ ንነዊሕ እዋን ዝፈሸለሉ ጉዳይ ፍትሒ ደው ክብል፣ ግህሰት ኣህጉራዊ ሕጊ ብምኹናን፣ ጸረ ወራር ጽኑዕን መትከላውን መርገጺ ክሕዝ ሓላፍነቱ ምዃኑ ኣስሚሩሉ። መሰል ርእሰ ውሳነ ህዝቢ ኤርትራ ምንፋግን ዕሽሽ ምባልን። ሃስያ ማሕበረሰብ ዓለም ኣብ ልዕሊ ኤርትራ ነዊሕ ታሪኻዊ ሰረት ዘለዎ እዩ። ድሕሪ ካልኣይ ኲናት ዓለም፣ መሰል ርእሰ ውሳነ ህዝቢ ኤርትራ ንግሎባዊ ረብሓታት ተባሂሉ ገንሸል መስዋእቲ ኮይኑ እዩ። ኤርትራ ድሕሪ ብመግዛእቲ ጥልያንን ምምሕዳር ብሪጣንያን ብዘይ ድሌት ህዝባ ምስ ኢትዮጵያ ብፈደረሽን ከም እትቑረን ተገይሩ። ሓላፊ ክፍሊ ጉዳያት ወጻኢ ኣሜሪካ ዝነበረ ጆን ፎስተር ዳላስ ኣብ መስከረም 1952 ኣብ ባይቶ ጸጥታ ሕቡራት ሃገራት ዝበሎ፣ እቲ ውሳነ ብስትራቴጂካዊ ረብሓ ምዕራባውያን ዝተደረኸ ምንባሩ ዘነጽር እዩ። ብዓይኒ ፍትሒ ርእይቶ ህዝቢ ኤርትራ ኣብ ግምት ክኣቱ ነይርዎ እዩ። እንተኾነ፣ ንስለ ስትራቴጂካዊ ረብሓ ሕቡራት መንግስታት ኣሜሪካ ኣብ ማያት ቀይሕ ባሕርን ዓለማዊ ሰላምን ጸጥታን እታ ሃገር ምስታ በዓልቲ ቃል ኪዳና ዝኾነት ኢትዮጵያ ክትቁረን ግድን ነይሩ። ኣብ ዝቐጸለ ግዜ እውን ኢትዮጵያ ደይ መደይ ኢላ ንፈደረሽን እናፍረሰቶን ንኤርትራ ብሓይሊ እናሓለቐታን ኩሉ መሰላት ህዝቢ ኤርትራ እናተጋህሰን ኣህጉራዊ ሕጊ እናተጣሕሰን እንከሎ፣ ማሕበረሰብ ዓለም ኣጽቂጡ እዩ ዝዕዘብ ነይሩ። ንዓሰርተታት ዓመታት ንሕቶ መሰል ርእሰ ውሳነ ህዝቢ ኤርትራ ዕሽሽ ስለ ዝበሎ ኸኣ፣ ኤርትራ በይና ብዘይ ዝኾነ ኣህጉራዊ ምትእትታውን ደገፍን ኣብ ኣፍሪቃ እቲ ዝነውሐ ኲናት ከተካይድ ተቐሲባ። እዚ ብዘይ ወላ ሓደ ለውጢ ክሳብ 1991 ንፍርቂ ዘመን ዝቐጸለ ኩሉ መዳያዊ ወጽዓን ግህሰትን ኣብ ሰነድ 1980 ናይ ኣህጉራዊ ሊግ ንመሰል ሓርነት ህዝብታት ብኸምዚ ዝስዕብ ሰፊሩ ይርከብ። ህዝቢ ኤርትራ ብወተሃደራዊ ይኹን ብፖለቲካዊ መዳይ ዝግብኦ ኣፍልጦ ተነፊግዎ፣ ን20 ዓመታት በይኑ ጸኒዑ ተቓሊሱ እዩ ዝብል እዩ። ሓደ ዓመት ድሕሪ እዚ፣ ማለት ኤርትራ ናጽነታ ቅድሚ ምጉንጻፋ 10 ዓመታት፣ ኮሚሽን ኣህጉራዊ ክኢላታት ሕጊ ኣብ ዝዘርግሖ መግለጺ፣ ካብ ኩሎም እቶም ግዳያት ሓያላን ካልኣይ ኲናት ዓለም ዝኾኑ ህዝብታት፣ እቲ ቅቡልን ክስማዕ ዝግብኦን ሕቶ ዝነበሮ ህዝቢ፣ ህዝቢ ኤርትራ እዩ ነይሩ። ይኹን ደኣ እምበር፣ ኣብቲ ኣህጉራዊ ውድብ ነዚ ኣርእስቲ እዚ ከተልዕሎ እትደሊ ሃገር ኣይነበረትን። እቲ ምኽንያት ድማ፣ እቲ ሕቶ ነቲ ውድብ ንባዕሉ ንኻልኦት ተመሳሳሊ ጸገም ዝነበሮም ወገናት ምንጪ ዘይምርግጋእ ክኸውን ስለ ዝተባህለ እዩ። ኤርትራ ኣብ 1991 ወግዓዊት ኣባል ውድብ ሕቡራት ሃገራት ምስ ኮነት፣ ፕሬዚደንት ኢሳያስ ኣፈወርቂ ኣብ ሓፈሻዊ ባይቶ ናይቲ ውድብ ነቲ ዝነበረ ዕሽሽታ ኣመልኪቱ መደረ ኣስሚዑ ነይሩ። እቲ ናይ ስቓትን ጸማም እዝንን ዓመታት ንስቓይ ህዝብና ኣናዊሕዎ እዩ። ኢድ ወረርቲ ናጻ ብምግዳፍ ከኣ ጸገማትና ክናዋሕን መስዋእትና ክበዝሕን ዓቢ ግደ ኣበርኪቱ። እንተኾነ፣ ንእምነትና ኣብ ፍትሒ ኾነ ኣብ ተዓዋትነት ጉዳይና ኣየጉደሎን። ከምቲ ምስላ ኤርትራ በትሪ ሓቅስ ትቐጥን እምበር ኣይትስበርን ዝበሎ ኸኣ፣ መወዳእትኡ ፍትሒ ተዓዊቱ። ንህዝቢ ኤርትራ ጥራይ ዘይኮነ፣ ንኹሎም ደለይቲ ፍትሕን ሰላምን ምንጪ ተስፋን ሓጎስን እዩ። ንኡስ ኣርእስቲ፣ ዘየቋርጽ ተጻብኦታትን ድርብ መዐየሪታትን። ኤርትራ ዘካየደቶ ገድሊ ምስ ምጉንጻፍ ናጽነት ኣየኽተመን፣ እኳ ደኣ ድሕሪ ናጽነት፣ ካብ 1998 ክሳብ 2000፣ መንግስቲ ኤርትራ ምዕላው ዝዕላምኡ ተጻብኦታት ኲናት ገጢምዋ። ካብ ግዝኣታ እንተላይ ካብ ገማግም ቀይሕ ባሕሪ ገዚፍ መሬት ብሓይሊ ንምምንዛዕ ተሃቂኑ። ብዘይካዚ፣ ማሕበረሰብ ዓለም ኢትዮጵያ ኮሚሽን ዶብ ኤርትራን ኢትዮጵያን ንዘሕለፎ ናይ መወዳእታን ቀያድን ብይን ጥሒሳ፣ ንኣስታት ክልተ ዕቑድ ዝኣክል ብዘይሕጋዊ ወተሃደራዊ ጎበጣ መሬት ኤርትራ ክትሕዝን ብተደጋጋሚ ሰፊሕ ወተሃደራዊ መጥቃዕትታት ክትከፍትን ፈቒዱላ እዩ። ሓይልታት ምዕራብ ድማ ኣብ ክንዲ ነቲ ኢትዮጵያ እትፍጽሞ ዝነበረት ጥሕሰታት ሕጊ ምኹናን፣ ነቲ ንሳ ተካይዶ ዝነበረት ተጻብኦታትን ምትንዃላትን ይድግፉ ነይሮም። ኣብ ከምዚ ዓይነት ኩነት ኢትዮጵያ ኣብ ትሕቲ ወያነ ከም መሓዛ ምዕራብ ተወሲዳ ኣዝዩ ብዙሕ ባጀታውን ዓይነታውን ናይ ወጻኢ ደገፍ ተቐቢላን ዕዳኣ ተሰሪዙላን እዩ። እቲ ዝበኣሰ ብትእዛዝ ሓይልታት ምዕራብን ዞባውያን ልኡኻቶምን ብዘይ ጭቡጥ መርትዖ ናይቲ ዝቐርብ ዝነበረ ጠቐነን ክስታትን ኣብ ልዕሊ ኤርትራ ሓደገኛን ቀጻዕን እገዳታት ምትግባሩ እዩ። እቲ ተጻባኢ ስጉምትታት እዚ ነቲ ኤርትራ እተካይዶ ዝነበረት ሃገር ናይ ምህናጽ ጻዕርታትን ዞባዊ ዝምድናታት ናይ ምዕዛዝ ተበግሶን ዓንቂጽዎ ጥራይ ዘይኮነ፣ ተጻባኢ ተግባራት እውን ከም ዝስዕርር ገይርዎ እዩ። ዝቐረበ ክስታት ሓሶት ምዃኑ ድሕሪ ምቅልዑ እውን እንተኾነ፣ እገዳታት ንሓየለ ዓመታት ክጸንዕ ብምውሳኑ፣ ንኤርትራ ናይ ምድራት ናይ ምቑራንን ዓቢ ኣጀንዳ ዘንጸባርቕ ደኣ እምበር፣ ንሓቀኛ ሰላምን ርግኣትን ዝዓለመ ከም ዘይነበረ ግሁድ ይገብሮ። ኪንዮ ፖለቲካዊ ጣልቃ ምእታው፣ ኤርትራ ግዳይ ዘየቋርጽን ዝተወሃሃደን ናይ ሜድያ ዘመተ ክትከውን ተፈሪዳ እያ። ነቲ ኣብዚ ዞባ ዘሎ ቀንዲ ምንጪ ናይ ግርጭታትን ዘይርግኣትን ኣጸልሚትካ፣ ኤርትራ ንምኽፋእን ንምስይጣንን ዝተዓሰበ ውዲት እዩ። ንኡስ ኣርእስቲ፣ መትከላዊ መርገጺ ዝውሰደሉ ግዜ ሕጂ እዩ። ሎሚ ንቀይሕ ባሕሪ ከቢብዎ ዝርከብ ቅልጽምካ ናይ ምርኣይ ሓፍሓፍን ብኡ መጠን ዝንህር ዘሎ ወጥርታትን ንዞባዊ ርግኣት ሓደገኛ ስግኣት ፈጢሩ ይርከብ። ስለዚ፣ ማሕበረሰብ ዓለም መትከላዊ መርገጺ ወሲዱ፣ ነቲ ነዊሕ ዝታሪኹ ፍሽለት ክእርም ዝጅምረሉ ግዜ ሕጂ እዩ። በዚ ምኽንያት እዚ፣ ኣብ ክንዲ ሓቅነትን ጭብጥን ዘይብሉ መግለጺታት ምውጻእ ወይ እውን ንኽልቲኡ ወገን ማዕረ ዝርኢ ቀልዓለማዊ መርገጺ ምሓዝ፣ ማሕበረሰብ ዓለም ነቶም ኣህጉራዊ ሕጊ ዝጥሕሱ ዘለዉ፣ ነቶም ስግኣታት ዘጓሃህሩ ዘለዉ፣ ከምኡ እውን ነቶም ኣብ ልኡላውነትን መሬታዊ ሓድነትን ካልኦት ሃገራት ስግኣት ዝፈጥሩ ዘለዉ ወገናት ብዝሓየለን ብዘየወላውልን መንገዲ ክኹንኖም ይግባእ። እቲ ምንታይ፣ ፍትሕን ሰላምን ኪንዮዚ ዝጠልቦ ነገር ስለ ዘየልቦ።